ሰላም ኩላትኩም ብሓፈሻ ኣብ መላእ ዓለም ትርከቡ ኤርትራውያን። ንሕጂ ድማ ከምቲ ናይ ብቐዳማይ ዝሓለፈ ንሓንቲ ሓፍትና ጸዊዕናያ ኣለና፣ ምስጋና ትበሃል፣ ካብ ሳሪስ መጺኣትና ኣላ። ፕራንክ ክንገብራ፣ ከመይ እዩ ዓቕላ፣ ትዕግስተኛ ድያ ወላ ቀልጢፋ ድያ ትሓርቅ ክንሪኣ ኢና፣ ወይ ትፈልጠና ድያ ኣይትፈልጠናን፣ ብዓቕምና ክንዋስኣላ ክንፍትን ኢና። ሕጂ ድማ ናብኡ ከብለኩም እየ። ሰላም፣ ደሓን ዶ? ከመይ? ኮፍ በሊ። እሺ፣ ቴንክ ዩ ኣቦይ። እሺ፣ ጠዋል። ኣነ ክነግረካ፣ ብእን ተረዳዲና እና በተለይ ሞላ ሪቃን ሽግር ዝበሃል የለን። ግን ሓደ ነገር ክነግረካ፣ እታ ስራሕ ክስራሕ ተኮይና ወይ ጽፉፍ መገዲ ይስርሕዋ፣ ተረዲካኒ? ምዋል ተኮይኑ ምዋል እዩ። ተረዲካኒ? ናይ ምውላ ተኮይኑ ከዓ ይግደፍዋ። ናይ ምውላ ሕጂ ወዲእ እንዲ ኣባ ሓወይ፣ ተረዲካኒ? ከም ዝበልኩኻ፣ እቶም ጠባያት፣ በቃ። እቶም ጠባያት ወዲእ፣ በቃ፣ ሓንቲ ተሪፋትኒ፣ ንሳ ነትካ መጫላ። ከመይ? ሰላም ዲኻ? ደሓን ዲኺ? ኣምላኽ ይመስገን። እንታይ ኣድፈጥኩ ኮይኑ ሰሚዐ፣ ናብ ቲክቶክ ተዘርኣኹ ክዲ። ከምኡ ኢሉ ኸውን። ሹር ገይረ ሒዘ። ደሓን ዲኺ? ጽቡቕ ራእና። የለ። ኣምላኽ ይመስገን። ኣድኪመኪ ዶ? ማራኻ። ጸሓይ ገለ ኮረ። ንሕና ከማን ኣለና፣ ገዲድና ንሕና ከማን። ነዚ ዝሰደድካዮስ ኣጋጣሚ ንፋለጥ ጸኒሕና። ምስዚ ሕጂ ተረድኩ። ኣበይ ትፋለጡ ኢና ምስዚ? ማስ ኣብ ሰፈር ኣብ ስቱድዮ ኢና ንፈልጥ። እንጂ? ውስኣን ገለ ስለ ዝኾንካ። እንጂ? ኦኬ፣ ጽቡቕ። ከመይ እሞ ሽቁል? ሽቁል ስራሕ። ለልከ እያ። ቲሙና ኣነ ድነኪ ኣኽ፣ ሙሉእ መዓልቲ ኮለል፣ ድቃስ የለና፣ ዕረፍቲ ገለ። ከምዛ ዝረኣኺ ኣኺ፣ ርኢኺ ሕጂ ኣሚንክኒ ምሾ? ኣሚነካ። ቅድሚ ወርሒ እየ ጀሚረ ስራሕ። ኣሚነካ። ሕጂ እዚኣ ደጊሙ። ሕጂ ሕቢ። ሚቲ፣ ሚቲ። ዓርከይ ማዕረ፣ ሰላም። ሰላም። እዚ ዳይሬክት ዝገበር ኣሎ። ዳይሬክተር ናይ ስራሕ ማለት እዩ። ትፈልጥዮ ዲኺ? ርኢኺ ትፈልጢ ትኾኒ ኢኺ። ዘይነቅጽ ንብዓት ገለ ርኢኺ ትኾኒ ኢኺ፣ ናይ ሱዳን ስራሕ ገለ። ዳይሬክተር እዩ፣ ዳይሬክተር እዩ። ብዙሕ ደርፊ ክሳይ ይገብር እዩ ገለ። ናይ ዓዲ መዓል ድግሳ ርኢኺ ትፈልጢ ዲኺ? ፈዳይን ገለ እሱ ይሰርሖ። ሕጂ እታ ስራሕ ናታ እሱ ከዓ ዳይሬክት ይገብራ ኣሎ ማለት እዩ። ረዲእኽን? ሕጂ እቲ ጠባይ ናትክን ክርኢ ክደልየ። ሶሪ። ቀላል። ኣሎ። ሄሎ። ሰላም ዲኻ? ኦይ። ሰሪሕካ ትፈልጥ ዲኻ? ኣብ ፊልም ሰሪሐ ተዘይበልኩ ክሊፕ ሰሪሐ። ክሊፕ ናይ መን ደርፊ? እሺ፣ ልፈልገው? ቬሮኒካ ኣዳነ። እሺ። እዛ እሺ። ኬንያ ኣምሓርኛ? እዎ። ሞዴል ኮይንክ ማለት? አዎ፣ ሞዴል። ሞዴል እውን ትመስል እያ። ምጆ ጽቡቕ ቅርጺ ኣለዋ። ቁመት ሓጺራትኒ ዶ? ቁመት ሓጺራት። ወላ ኣብቲ ሞዴሊንግ ውስጥ ክስታይ ስኒ ውሽጡስ ከምዚ ሕጽሪ ግድፊ ገለ ጥራይ ማስ ነቲ ስራሕ ትበቅዕ ጥራይ። ምጆ? ንሱ እንዲ ተቐንዲ፣ ኣነ ግን ከምዚ ኸ ቁመት ከዓ ሓጋዚ ኮይኑ ይስምዓኒ። ቁመት ሓጋዚ እንዲ ግን ከዓኒ እዞም ሓፀርቲ ናይ ሓፂር ፋሽን ሾው ዝገብርዎ ከዓ ኣለዉ። ቡና ዝሒላትካ እኮ። ሰብ እንዲ ደውለይ ናብ ከይደ ፀኒሐ። ሰብ ወላ ናይ በላ ቡና በላ። ገለ እሞ ውሰዲ። ገለ ውሰዲ። እንታይ ኢና ካስቁልና? ሻይ እውን ከምኡ። መብዛሕትኡ እንታይ እስከ ኤም ዓርከይ፣ ሶሪ። ኧረ ችግር የለውም። ሽምኪ መን እዩ? ምስጋና። ምስጋና። እንታይ እስከ ኤም ዓርከይ መብዛሕትኡ ሲ ኣለዉ ወላ ኣነ ሕጂ ዝፈልጦም ገለ ብሓንሳእ ዝሰራሕና ሰባት ገለ ኣለዉ። ሕጂ እንታይ ግን እቲ ቀንዲ ሕጂ ኣነ ክሳይ ደልየ ዘለኹ ወላ እቲ ክሳያስ ድምፃ ገለ ምሻሉ ቤላ ክኾን ኣለዎ። ቅርፃ ሕጂ ቅርፂ ከመይ ኦቶ ዝበሃል ገለ ከመይ እሞ ኣነ እንታይ ኣይፈልጦን እየ ብዙሕ ባይዘወይ። እንታይ ኦቶ ቅርፂ ገለስ ከመይ እዩ? ኦቶ ዝበሃል ደኣ መዓንጣ ሸጥ ዝበለ ኮይኑስ፣ ማሕኮር፣ ማሕኮር ጥዑም ደሎ። ማስ፣ ከምኡ ይግባእ። ክሬክ ሓንሳብ። ባርኛ ድዩ? ደሓን ኣሎ። ሕጂ እንታይ እዩ እስከ? ወላ ኣብቲ ሓንቲ ኮይናትና፣ እታ ሓንቲ ኣክት ንህባ፣ ተረዲእካኒ? እታ ሓንቲ ጠባይ ንህባ፣ ንሳ ትሕዛ ማለት እዩ። ተረዲእካኒ? እታ ዋላ ሃብታም ኮይና ሳይት ትገብራ ኣላ። ዋ፣ ቤላ ሕጂ። ከምኡ ተልካ ሕጂ ቤላ። ተረዲእካኒ? ኣነ ሓስብ ጸኒሐ ኣብታ ደርፊ። ምኽንያቱ ከምቲ ቀሪጸ ዘለኹ ክሳይ እንዲኻ። ንሱ ዘይኮነ ሕጂ ኣሎ እኮ፣ ካልእ ኣሎ። ሕጂ ኣነ ሓሲበላ ዘለኹ እታ ጓል ሃብታም ትሓዝና ኸ። እታ ጓል ሃብታም ቤላ ዋላ ምስ ምሻሎ ዋላ እቲ ዘረባ። ምስቲ ናታ ናይ ነገር ሃብታም ጓል ሓንቲ ንኣብነት ስድሚ ምስ እታ ጓል እንታይ ንበላ? ጓል ሃብታም እያ። ሓደ ወዲ ኣሎ ደሓን። ኣመፅመፅ ናይ ጓል ሃብታም ኣይጠፍኣን። ሲሪየስ እዩ ምሽ? ኖርማል ኖርማል ክተብልየስ ትኽእል ኢኺ። እዘይ ዳርጋ ደሓን እያ። ኣዋልድ ምትዕፃፍ ደሓን እያ። ሕጂ ቁሩብ እስከ ኣብኡ እስከ ደሓን ወይ ትፈልጥያ ሃፍታም ኣላ ምሽ ንበለና። ትፈልጥያ መሓዙት ክህልዋ ክኽእል እዩ። ሃፍታማት እስከ ናተን ንእሽተይ ገፀ ባህሪ ንኣብነት ክትርኢ። ዝኾነ ዓይነት ካብ ውሽጢ ክትፅሕፍካዮ በዓል እስከ። እሺ፣ ነቲ ወዲ ደይ ከብሎ ማለት እዩ እንታይ ኢኻ? ኣይኮነን። ሕጂ ከመይ መሲልኪ? ጓል ሃብታም ኢኺ፣ ተረዲእኽኒ? ሓደ ድሓተኪ ወዲ ኣሎ። ተረዲእኽኒ? ተደጋጋሚ ፍቕሪ፣ ናይ ፍቕሪ ሕቶ ገለ ደቕርበልኪ ወዲ ኣሎ። ተረዲእኽኒ? ኣይትቕበልን ኢኺ። ከምዚ ምሽ ኣሎ፣ ላዕሊ ላዕሊ ኢኺ ትርኢ። ገንጨርጨር ትብል ምሽ ዶ? ከምዚ ኣሎ ምሽ ሕጂ ወላ ንስኻስ ንዓይ ገለ ዝዓይነት ምሽ ኣሎ። በቃ ከምዚ ኣልዒላ ነብሳ ተርኢ ማለት ንዑ እዩ። ተቃልል እስኺ። ትሑት እዩ ዘሎ ሕጂ ወላ ብዚ ድምፂ ወላ እንታይ ኣሎ ሕጂ ኩሉ ሻዕ ከዓ ንኣብነት ሕጂ እዚኣ እሞ ቡም ንበላ ንኣብነት እዚኣ ቡም እዚኣ እንድሕር ኣብዚኣ ተተኺላ ሃላ ልዕሌናስ ከምዚ ኢላ መፂኣ ኣላ። ካብ ካሜራ ወፃ እያ ዘላ ሓቀይ? ካብ ካሜራ ወፃ ኣላ ሕጂ። ከምዚኣ ኢልክ ተዕልኒ ዘለኻ ግን እዚኣ ክትስሕባ ኣይትኽእልን። ወላ ማዕረ እቲ ዝሓየለ ትስሕብ ትኹን እታ ድምፂ እታ ቡም ግን ብጣዕሚ ክትሕት የብሉን እቲ ድምፂ። ወላ ሕጂ ኣብዚ ክንዛረብ ከለና ሕጂ ከምዚ ልክዕ ክንዋሳእ ዘለና ጌርኩም ሕሰብ ሕጂ እዚኣ ድምፅኽስ ኣብርኽ ኣብርኽ። ገንጨርጨር እያ ትብል በቃ። ድምፅኺ ግን ክሰምዖ ኣለኒ ወላ ሕጂ። ሕጂ ናትኪ እያ፣ ሓሳባት ናትኪ። እታ ኣክት ክበኪ ክትርኢ ኢኺ ተረዲእኽኒ? እንታይ ከም ትብሊ ገለ ክትርኢ ኢኺ። ንሱ ናትኪ ስራሕ እዩ። ሕጂ ግን እቲ ናትኪ ነገር ሲ ክንሪኦ ክነእትዎ የልና ተረዲእኽኒ? እንታይ ዓይነት ብቕዓት ኣለኪ ተረዲእኽኒ ምሾ? ኣዎ፣ ተረዲእ። ናትኪ ሓሳብ ካብ ውሽጢ ከሎ ሲ ግን እቲ ክሳይ ማለት እዩ። ሓቂ እንዲ ምሾ? ቁርሶ ተርና ደስ ምበለና። ስማዕኒ እንዶ፣ ንስኻስ ንዓይ ጓል መን ድየ? ጓል መን ምዃነይ ትፈልጠኒ ዶ? እዎ፣ ፈልጠኪ። ጓል ሚካኤለ እንዲ፣ ጓል ገዛውትና። ጓል መን ምዃነይ ጽቡቕ ጌርካ ትፍለጥ። ሽዑ መጺኻ ትሓተኒ። ንሽቲ፣ ሕጂ ንሽቲ። ጽቡቕ ኣላ እንድያ። እያ ትብል ኣለኻ፣ ናባይ ትጥምት ስለ ዘለኻ፣ ንዕሞ በዚ ናባይ ስለ ትጥምት ኣይኮነን። ኖ፣ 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 ኣይኮነን። ጽቡቕ እምበር። ናባይ ትጥምት ስለ ዘለኻ፣ ወላ ስለ ቅርበትና። ቦርሳ። ናባይ ስለ ሕጂ ናባይ ወላ ስለ ትጥምት ስለ ዘለኺ፣ ምናልባት እሱ ከዓ መታን ሕጂ ዝኾነ ሳይ ንክወስድ ደለይ ምስጋና ሓፍተይ። ተረዲእኽኒ? ሕጂ እስራኤል ከይገጽቲ ገለ ከምዚ ደቃለልኪ ዓይነት ከምዚ ንዑስ ወላ ሓንቲ ከም ዘይኮንኪ ገለ። ተረዲእኽኒ? ባይስ በቃ ከምዚ ኣይረብሕን እዩ በቃ ንዓኺ። እሳስ ማዕረ ክንደይ ቀብጠርጠር ምባላ ገለ ኩሉ ንበል ማለት ምብለና። ተምንንስ ኣለክ ባይዞ። ስማዕኒ እንዶ፣ ንስኻስ ንዓይ ኣነ ጓል መን ምዃነይ ግበሪ እምበር ኣጋንንለይ ስራሕ። ምስ ሙሉእ ኣክሽን ተረዲእኒ? እሱ ኣጋንንለይ። እቲ ተምፅኦ ናይ ሳርኪ ምንቅስቃሳት ገለ ገለ ሙሉእ ክኾን ኣሎ ተረዲእኽን? ኤክስኪውዝ ሚ፣ ንስኻስ ንዓይ ጸገም ኣለዎ ማለት ነው። ኣነ ጓል መን ምዃነይ ትፈልጠኒ ዶ? ኣነ ፈልጠኪ፣ ጓል ገዛውትና እንዲኺ፣ ጓል ኣቦይ ሓቲ። ጓል ገዛውትና። ኣበየናይ ደረጃ ንስኻ ኣለኻ? ኣነ ኸዓ ኣበየናይ ደረጃ ኣለኹ? እንታይ እዩ? ሃብታም ስለ ዝኾንኩ ኣነ ድኻ ስለ ዝኾንኩ ድዩ ትጸበ? ንስኻ ንዓይ ብንፍቕሪ ክትሓተኒ፣ ኣብታ ክንደይ ክትደፍር ኢኻ? ካት፣ ካት፣ ካት። ኣብዚኣ ሕጂ ከመይ እስከ? ሓፂር ዘረባ ገለ ምዛረብኪ ገለ? ኦፍ፣ ጌርኪ ጽግዕ ገለ ገለ ምስ ትብሊ? ኣይ፣ ሕጂ፣ ሰሚዐ እሱ ክዛረበኪ ተረዲእኽኒ? ክዛረበኪ እሱ፣ ትሰምዒ ኣለኺ እስኺ። ግን ከም ስቕ ኢልኪ ጸኒሕኪ ገለ፣ ሃንደበት ከኣ መጺኺ ገለ። እንደኮን ዘረባ ምሻሎ ከም በቃ ተቃልዩ፣ እስኻ እኮ፣ ምሻሎ ወላ ሓንቲ ክሳይካ ዘይፍለጥ ድኻ እኮ ኢኻ። እወ፣ ከምዚ ምሻሎ፣ እስኻ እኮ ምኽንያቱ እስኺ ተመሲሕካ ዘይትድረር ኢኻ፣ እ? ከምታ ኣነ እኮ ምሻሎ፣ ተረዲኻን ኣነ ኦፍ፣ እኮ የልኪ ርኻ ትርኢ ጸንሓ ገለ። መዓር ቆሪሰ ጠስሚ ስራሕ እኮ ገለ። ምሻሎ ብዙሕ ኣሎ እንዲ። ያላ፣ ሬዲ? ኣነ ከምኡ ኣጋጢሙኒ ባይዘ ይፈልጥ፣ ዋላ ኣብ ኦ፣ ጽቡቕ ኣላ። ሬሊ ህይወተይ ባይዘ ወይ። ከምኡ ጌራትና ሓንቲ። እመኑ ክሓዱ ብልቢ። እሱ እንዲ ኮይኑ ጸገም ናትካ እ? ግደፍ፣ ጸገምካ ኣይትንገር ኣብዚ ሓንቲ፣ ግደፍ። ላላ፣ ሕጂ እታ ጓልሲ ብኣካል ከምጻ ብጣዕሚ እንዲ ሓሪቓትና፣ ከምኡ ምስ በለትኒ ብኣካል ከምጻ ኣይደለኹም ያ፣ ስራሕ እምበር፣ የጋጥም እሳ ይኮን። ብልክዕ መምጻእትለይ ነይራ። እምበር ገርመካስ ከምኡ ኢላትኒ ሕጂ። እዎ፣ የጋጥም። ኣነ ስኻ ንዓይ ጻማኻ እኮ ማዕረ እግርኻ። እሳ እሞ ትብሎ ክነግረካ ኣይክእልን ማለት እዩ። ብልቢ። እዎ፣ የጋጥም። ሕጂ እንታይ እስከ? ጽቡቕ ኣለኻ እንዲኻ? ልክዕ እሳ ተሳኢላት ንሳ ክተምጻለይ። ኣንበሳ። ያላ በቃ። ሬዲ? ኣክሽን። ስምዓኒ። ንስኻ መን ኢኻ? ኣነ መን እየ? ድምፅኺ ሻርፕ፣ ሶሪ ኾይፈክ፣ ድምፅኺ ግን ኣበርኽ። ከምዚ ላዕሊ ማለት እዩ። ኖርማል፣ ኦኬ። ሹር። ሰምዓኒ እንዶ። ንስኻ መን ኢኻ? ኣነ መን እየ? ትፈልጥ ዶ? እፈልጥ እኮ ጓል ገዛውትና ኮነ ኣቦይ ሓርጉ። ድሓር ከኣስ ሚካል ኣነ ክነግረኪ እሞ ስምዕኒ። ስማዕ፣ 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 ሓንሳብ። ትም ኢልካ ኣብ ዘረባይ ምኩልፍ ኩልፍ ኣይተብለኒ። ኣነ ኣበይ ደረጃ ኣለኹ? ንስኻ ክዳንካ ከማን ዘይቀየርካስ ምሳይ ትዛረብ? ማይ ጋድ። ኣንታ ወንድ እኮ። ትማሊ ካልእ እንደ ገይረ ነይረ፣ ሎማዓንቲ ካልእ ኣለዋ ቀይረ፣ እንታይ ኡፍ፣ እዩ ኢልክ ጽግዕ። ተመሲሕካ ድዩ ትድረር? ንስኻ ንዓይ። ምዃኑ ፍቕሪ። Oh my God. ናይስ፣ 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 ናይስ። ጎዲላትን ናይስ። ምሾ? ንእሽተይ። ኦ፣ ከም ዳይሬክተር እንተ ኣሱ እሹ ኣነ ክሳይ እንዳ ሓሲበ ጸኒሐ። ኦ። ኦ፣ ግን ብትሬን ግን ክመጽእ ይኽእል እዩ። ክልተ መዓልቲ ከማይ ኢና ክውዕል። ግድእ። ኣሎ እንዲ ሕጂ እንታይ ኣሎ ይሰኣለካ ከዓ ሓንሳእ ከምዚ ምሽ ኣሎ። እዛ ኣብ ክልተ መዓልቲ ገለ ከይበጻሕካ ገለ ክሳይ ትገብሩ ከምዚ ኣሎ። ጽቡቕ ኣላ። ኦ፣ ኣላ። ክሳይ ክኾነካ ኣሎ። ገና ትቆርሽን ኦ፣ ወላ ሓንቲ ክመጽእ ይኽእል፣ ወላ ክመጽእ ይኽእል እዩ። ብናታ ጽቡቕ። ተጨናነቐ ነገር ወላ ሓንቲ እንታይ እሞ፣ ወላ ሓንቲ። ሲሪየስ። ፍሪ ይኹን እንታይ እሞ፣ ኖርማል ሓንቲ ይኮን። ክመጽእ ይኽእል እዩ። ሓቂ እንዲ ምሾ? ኣብቲ ደርፊ እኮ ኣይ ወላ ምሽ ኣሎ፣ ሓቂ ዘረባ ኣነ ክሳይ ከምዚ ሬለቨንት ካብ ምዝራብ ይፈልጥ። ሕጂ ከምኡ ስለ ዝኾንክ እየ። ኣብታ ናይ ደርፊ ሓቂ ዘረባ ወላ ይመጽእ እንዴ፣ ኣነ ምስ ዝደለያ ዝነበርኩ ኣለና ቦታ ገለ ቅርጻ ገለያ፣ ቅርጺ ክደሓን እዩ። ማዕኮር እዩ፣ ማዕኮር እዩ ይብል እምበር ደሓን እዩ። ክመጽእ እዩ፣ ክመጽእ፣ ክመጽእ፣ ሽግር የብሉን፣ ክመጽእ። ሕጂ መብዛሕትኡ ከምኡ እንዲ ኮይኑ ዘሎ፣ እቲ ሰብ እንታይ መሲልካ? ወላ ኣብቲ ክሊፕ ገለ ትርእዮ ሲ? ኣዎ። መብዛሕትኡ በቃ ናብ ማዕኮር፣ ናብ ጡብ ገለ ጥራሕ ኮይኑ ምሳይ። እዚ ሳያፊ። ባይዘ ስነ ጥበብ ማዕረ ክንደይ ሓሲሩ ከም ዘሎ እዩ ዘረዳ። ባይዘ ኣነ ብጣዕሚ እየ ድሓር። ግን እንታይ ኣለዎ ከዓ ምስቲ ኣካይዳ ናይቲ ዓዲ ከዓ ከይፈተኻ ኢኻ ትኸይድ። ምስቲ ኣካይዳ ኣብዚ ዓዲ ዘሎ ኣሰራርሓ ገለ ከይፈተኻ ኢኻ ትኸይድ። ንዕኡ መሲልካ ክትከይድ ግድን እዩ። ሕጂ ብኸምኡ እየ ባይዘ እምበር ደሓን። ክሳይ ትፈታተኒ ኢኺ ምሾ? ከምዚ ደርፊ ገለ ትፈታተኒ ኢኻ፣ ገርመካ፣ ኣብ ቲክቶክ ገለ ክሪኣ ከለኹ ገለ ሕጂ። ኦኬ፣ ኦኬ። ጽቡቕ ብቕዓት ሲ ኣሎ፣ ተረዲእካ? እዚኣ ትፈልጥ፣ እዞም ናይ ቲክቶክ ባይዘ ወይ ኣነ እንታይ ኣሎ ጥቕሚ መስልካ? መብዛሕትኦም ሕጂ ኣብ ቲክቶክ ደኣ ተሓጺሮም ይነብሩ ኮይኖም እምበረይ። ክወጹ ተዝኽእሉ ገለ። ኣነ ከምኡ ኢለ እንዲ ሕጂ። ይሓስብ እየ። ኣብ ሳዕስዒት ይኹኑ ክትሪኦም ከለኻ፣ በራ። ወላ እቲ ደርፊ ድጋም ይኹን፣ እቲ ኣብ ናይ ኣፎም ሊፕሲን ዝገብርዎ ምንቅስቃስ ገለ ተረዲኻን ማዕረ ዝኾኑ ምስ ኣለዉ። በራቮ፣ ጽሒፈልኪ ምሾ? እንጂ ከምዚ ዘይተወፁ ይብል እየ ወላ ኣነ ሕጂ። ናይስ፣ እዚ ናይስ። ኣብኡ ተኾይንካ ዝያዳ ከዓ እሱ እዩ ከዓ ኮንፊደንስ ዝሓትት ብፍላይ። እዋ፣ ሕጂ ኣብኡ ብኡ ሰብ ዝመፀት ገለ ወላ ሓንቲ ኣይፀግማን። ደርፊ ግን ትፍትኒ ከምዚ? ብድምፂ? ርእየልኪ ኣለኹ። ብድምፂ እኳ የብለይ። ድኾነ ድጋም ገለ። ብፍላይ እንታይ ደሊ ኣለኹ ሕጂ? ኣብዛ ስራሕ ንሰርሓ ዘለና ሕጂ ሳውንድ ትራክ ኣሎ። ሕጂ ጓል እያ ክትገብረኒ ደሊ ዘለኹ እታ ሳውንድ ትራክ። ብጣዕሚ ድምጻ ጓል ከምዚ ምሽ ኣሎ፣ ንኣብነት ናይ ሓንቲ ፊልም ተሪእኽያ፣ ሰማሪ ዮሃንስ፣ ናይ መርሃዊ መን እዩ ሽሙ እዚ? መርሃዊ እዚ ኣምቸ። እዚ ናይ ቅድም መርሃዊ ተዋሳኢ። ሰብኣይ፣ ሰብኣይ፣ ኦ። ጓል እዚ ኩሉ ጸገም ገለ ትብል ኣላ፣ ሰማር ክሳይ ዝገበረትላ ማለት እዩ። ሕጂ ከምኡ ዓይነት እያ እታ ስራሕ ባይዘ ወይ። ድሓር እታ ጓል ሃብታም ስልሳ እያ ትኸውን ባይዘ ወይ። ነቲ ሰብ ትኸስሮ ብሰንኪ ምሓዝ እያ ክትኸውን፣ ነቲ ሰብ ትኸስሮ ገለ ዳርጋ ናብ ጽላለ ዓይነት እያ። ኦ፣ ሕጂ ስኻ ትብደል ማለት። ኮሚክ፣ ሕጂ ተረዲእክኒ? ጓል ምዃነይ ድዩ እያ ገለ እያ ዳርጋ እያ ትብል እታ ሳውንድ ትራክ። እቲ ግጥሚ ኣሎ ኣብዚ፣ ተረዲእክኒ? እቲ ግጥሚ ኣሎ ኣብዚ፣ ዜማ ስሩሕ እዩ። እታ ሳውንድ ትራክ ሕጂ ብጓል እየ ክገብራ ደልየ። ሓደ ኣብቲ ንስኺ ትዋስእያ ሳውንድ ትራክ ከዓ ባዕላ ክትገብራ እያ። ሕጂ እንታይ ደልየ ኣለኹ ሕጂ? ስነ ዓይነት ወይ ትፈልጥዮ ደርፊ ናይ ዋልት ገለ ንእሽተይ ተስምዐኒ እሞ ሕብሪ ድምፂ ትወስድ። ማለት እስኪ ከምዚ መጀመርያ ክሲ ክንሕዞ ኢና፣ ተረዲእክኒ? ከነለልዮ ናትኪ ነገር ሲ። ሕብሪ ድምፂ እንድሕር ተወሲደ በቃ ከምዚ ኦ፣ ሕጂ ክልተ ነገር ትሽፍና ኣለኺ ማለት እዩ። ኣዎ። ተረዲእክኒ? ኣካ ቤላ መውፅኢ ይኾነኪ ማለት እዩ። ሓደ እንዳ ክትመፀለይ ዘይከኣለት ኮይና። ዝኾነ ዘክሪ ኣሎ። ኣብርሃም ኣፈወርቂ ናይ ትፈልጥዮ ገለ ገለ ዝኾነ። በዓል ኣብርሃም ኣፈወርቂ ኣሎ። ብዙሕ ኣሎ። ስድራይቶም ናይ ኣብርሃም ኣፈወርቂ ዋላ ክብለል። እሺ፣ ጠዋሊ፣ ኣብሽር። መን ከይደየ ከይደ ናበይ ኣይትሕተትኒ፣ ህይወት መርከብ ሒዛትኒ ነኺላ፣ ተወረድኩ ባሕሪ ውሽጣ ክፍት ኣጆ፣ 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 ኖርማል። ውሽጣ ክዳን ክፍትን ክመሳሰል። ሩባ ሰጊረ ብሩባ። ምስ ትሬን ክመጽእ። ኦ፣ ክመጽእ ይኽእል፣ ያ፣ ክመጽእ ይኽእል። ጸገም የብሉን፣ ናቸው። ግን ዝያዳ ከዓ ኣብ ናይ ጓልካ፣ ናይ ጓልካ ዝያዳ ሕጂ ክሳይ ምሻሉ፣ ዝያዳ እታ ናይ ጓል ስለ ዝኾነት እታ ስራሕ። ኦ፣ ሕጂ እንታይ እስኪ ሓሲባ ኣነ? ኦ። ልክዕ፣ ምስ መጀመርያ ተጋፍዖ ነይራ ገለ ገለ። ኦ። ተረዲእኻኒ? ሰምዕ ኣለኺ ምሾ? ኦ። መጀመርያ ተጋፍዖ ነይራ ገለ ክስታይ ደሓር ሽዑ ይርዳኣ ገለ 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 ምሾ? ሕጂ እታ ጓል ትጽለል እያ፣ ተረዲእኻኒ? ከም ናብ ጽላለ ዓይነት ገለ እያ ትኸይድ። ዎ። ተረዲእኻኒ? ዎ። ባዕለይ ከምዚ እንሻላ ከምዚ ብመኽሳራ ገለ ሲ ከምዚ ጽለል እያ፣ ተረዲእኻኒ? ተረዲእኽኒ ኣለኹ ባይዘ? ንዕኡ ትኸስሪ እየ፣ ተረዲእኽኒ? ብመሓዙታ ምኽንያት እዎ። ሕጂ በቃ ከም ጽላለ ዓይነት፣ ተረዲእኽኒ? ንሱ ኸዓ ባይዘ ወይ፣ ካባኺ ትጽብቕ ንላዕሊ ጓል እዩ ዝረክብ። ምኽንያቱ ኣብ ጸገሙ ባይዘወይ ኣዲኡ ከምቲ ድኻ ስለ ዝኾነት ነዲኡ ገለ ተሕክመሉ ገለ እታ ጓል ገለ። ሰብኣይ ሜክኣፕ ክትገብረልና ትኽእል እያ ምሾ ሳብሪ? ክትገብረልና ትኽእል እያ። ሳብሪ ንፍዕቲ እንድያ። ሕጂ ከምዚ ኣሎ ገለ ብኸምኡ እያ ሽዑ። እተን መሓዙታ ገንዘባ በሊዐን በሊዐን ድርቢኣ እሳ በይና ትኾን፣ ሰብ የብላ፣ ገለ የብላ ትኾን። ነቲ ሽዑ ትምለስ፣ ሽዑ ፍላሽባክ ትምለስ፣ ንዑ ትዝክሮ። ኣጋጣሚ እንዳዘከረቶ ከላ ምስ ሓንቲ ጓል በዚሓ ኣላ። ምስ ጸዋዕክዮ ሽዑ፣ እዚ ግዜኺ ኣይኮነን። ግዜኺ ቅድም እዩ ነይሩ፣ ኣይተጠቀምኩሉን ኢልካ። ገለ ገለ ሽዑ በቃ ጽለል። ሕጂ ጸጉርኺ ሽዑ ዋላ ሓንቲ ክነብሎ እንዲና፣ ንፈትሖ ገለ ኢና። ዝያዳ ሕጂ ኸኣ ናታ ንእሽተይ ኤክስፕሬሽን ሕጂ ንኣብነት ጽልልቲ። ብራቮ፣ ብራቮ። ጽልልቲ ምሽ ትርኢ ኢኺ፣ ንርኢ ኢና ብኾነ ዘለና ሕጂ። ንእሽተይ ሕጂ ናይ ገጽኪ ፋሻል ኤክስፕሬሽን መታን ትወስድ። እስከ ጸጉሪ ዋላ ኖርማል ከም ዝምኩሕ ኖርማል ድሓር ግዜ ክትኣስሪ። ጽልልቲ እስከ ናብዚ ገለ ወደና። ፋሕ ኣቢል ገለሲ። ፋሕ ኣቢል ገለ። ካበይ ኢለይ ኣነ ባዕለይ ባዕለይ ከሲረዮ። ገለ ምሽ ኣሎ? ተረዲእኽኒ? ባዕለይ ከሲረዮ። እሱ በቃ ንዓይ ንጹህ ሰብ እዩ። ሓቀኛ ኣፍቃሪ እዩ። ካቤል፣ ካቤል። ካቤል? ካብ ሄር። ካብ ሄረይ ባዕለይ በቃ፣ ሕጂ ክበክ እንደ ንእሽተይ። ሕጂ፣ ሄረይ፣ በቃ ባዕለይ ቀቲለዮ። በራቮ። ባዕለይ ቀቲለዮ በቃ። ንሱ ንጹህ ሰብ እዩ ነይሩ። መሓዙተይ ግን ደሓን። ከምዚ ንዓይ ሕር ኣቢልክና እንደለካ ክሕረክን እየ። ጭፍላቕ ኮሚደረ ከምስለክን እየ ገለ። ጽልልቲ ጽሉል ዝኾነ እዩ ትዛረብ ነው። ዝዛረቦስ ኣይርድኦን እዩ ጽሉል። ጭፍላቕ ኮሚደረ ክገብረኩም እየ፣ ከም ዝሓረረት ቅጫ ክገብረኩም እየ። መሓዙተይ ለኣሚነኪ ምስ ገለ ገለ። ኣንበሳ፣ ሕጂ ናትካ ሓሳብ፣ ሕጂ ናትካ ሓሳብ፣ ተረዲእኽኒ? እሺ። ኦኬ። ሓደ፣ ክልተ፣ ሰለስተ፣ ኣክሽን። ካብ ሄረይ፣ ንስኻ እኮ ሰብ ኢኻ ነይርካ ንዓይ። እሱ የለን ሕጂ። ተረድእን፣ ደሓን፣ ኣጆ። ተረድእን፣ ንሱ የለን ሕጂ። ከመይ ትገብሪ መሲልኪ? ካብ ሄረይ፣ ኣብ ጎደና እዩ ብዙሕ ሰብ ገለ እዩ ዘሎ፣ ንሱ የለን። ኦኬ። በይንኺ ኢኺ። ሕጂ በይንኺ በቃ። ሲምፕል ነገር እዩ፣ ወላ ሓንቲ ኣጫን። ካብ ሄረይ፣ ባዕለይ የጥፍኤካ። ኣነ ሓንቲ ሕስርቲ ሰብ እየ። ንስኻ ግን ንጹህ ኢኻ። ብራቮ። ገለ። ካብ ሄረይ፣ ንስኻ ንዓይ ኩሉ ነገር ኢኻ ነይርካ። እንታይ እስከ ኮንኪ? ከምዚ ክሳይ ኮንኪ? ከም ማስ ንኣምላኽ ትልምን ዘለኻ መሲልኪ። ተረዲኣትኪ ጸኒሐ? ልመና ኣምሲልኪ እያ፣ ከምዚ እዚኣ ልመና ኣምሲልኪ እያ። ኖርማል እኮ እያ፣ እዚኣ እኮ ሲምፕል እኮ እያ። ኣይጨናነቕን ወላ ሓንቲ፣ ሶሪ ዓርኪ ማር ሒዘካ ምሾ። ሽግር የለን። ሶሪ፣ ብጣዕሚ ሶሪ። ኣረ ሽግር የለን። ኣነ እዚኣ ሪኻኒ ኣጨናኒቐ ቀኒየ። ብጣዕሚ ሶሪ ዝዓርከይ ማር። ሕጂ ወላ ሓንቲ ኣይጨናነቒ። ሲምፕል ተረዲእኽኒ? ኣብ ውሽጥኺ ዘሎ ክሳይ ኣውፅዮ። ተረዲእኽኒ? እስከ ፍሪ እስከ ኮንኪ። መን ኢልካ? ወላ ሓንቲ። ሶሪ፣ ሽም ምስጋና ሓፍተይ፣ ሕጂ ምስጋና የላን ምሳይ። እሺ፣ ምስጋና ረሲዐ ኣብ ገዛ ገዲፍክያ ትመጽእ። ናይ ብሓቂ። እሺ፣ በቃ እስከ ፍሪ እስከ ኮንኪ። ንስኺ ስትረስ ጌርክላ። ሚካል ኢኺ ንስኺ። ኣይትፈልጥያን ኢኺ በቃ ምስጋና። ካብ ሄረይ፣ ካብ ሄረይ፣ ኣብ ሰበይ። ኣጆ፣ ኣጆ። ኣጆ፣ ኖርማል እዩ። ጸጉሪ ገለ እንዳሓዝኪ ገለ። ሰብ ስኢነ። ንስኻ ኢኻ ሓደ ሰበይ ነይርካ። መሓዙተይ ዝጠቕማኒ መሲሉኒ እምበር፣ ንሰን ተገምጢለን ጎዳእተይ ኮይነን። ንስኻ ግን ንዓይ በቃ ፍሉይ ሰብ ኢኻ ነይርካ። ፍሉይ። ካብ ሄር። ኡፍ፣ ገለ ገለ። በስ። ናይ ብሓቂ ኣሎ፣ ኣሎ፣ በቃ። ንኣሽቱ ኣሎ እንዲ? ንስኻ ዋላ ሓንቲ ምስጢር መፂኡ ይኽእል እዩ፣ ወላ ሓንቲ። ዘይብኡሳ ምሻሉ፣ ኣነ ፈልጠ እንዲ ንዓኻ መሪፀ ገለ። ሓንቲ ክሰርሓስ ትኽእል ኢኻ፣ እንታይ? ኣጆኻ፣ ላላ፣ ባይ ደሓን ኣይትሰከፍ፣ ምስጋናኻ ኣይተሕፍረና እንትኸውን። ንሓና ንፍዕቲ እያ፣ ከምዚ ክሳይ እንድሕር ሃልዩዋ ገለ። ኣበይ ደሎ ገዛውትኺ? ሳሪስ፣ ሳሪስ። ሳሪስ፣ ሳሪስ። ቅድሚ ሕጂ ክሳይ ጌርኪ ነይርኪ ምሽ? እንታይ? ሰሪሐ ነይረ ገለ። ክሊፕ ሰሪሐ። ከመይ ዓይነት ክሊፕ? ናይ ቬሮኒካ ኣዳነ። እዛ ሓድናኒ ጥፍጣለኝ ትብል። ኣዎ፣ ሰሪሐ ነይረ። እንታይ ትብል? ኣብኡ ዳ እንታይ ዓይነት ጠባይ ሞዴል ኮይነ። ሞዴል እንዲና ሕጂ ከምዚ ናይ ቀደም ፋሽን ዓይነት፣ ምሽ ናይ ቀደም ኣለባብሳ። ከምኡ ኢና ሰሪሕና ነይርና። ምሽ? እወ፣ ኣነ ኸዓ ሞዴል ሰሪሐ ተበልክኒ ከመይ ክጽበ ጸኒሐ፣ ምሽ ኣለዋ እዘን ኣዋልድና ገለ፣ በዓል ሜካል ኣለዋ፣ ምሽ እዘን ሞዴልስ ገለ። ሕጂ ኣብ ክላስ እየ ዘለኹ። ኣብ ትምህርቲ። ትመሃር ኣለኺ? ኣብ ናይ ምንታይ? ኣምሓርኛ ወላ? ኣብ ናይ ኣምሓርኛ። ማለት ኣብ ናይ ትግርኛ ብዙሓት ዝዓዲ የለን። ያ፣ ጽቡቕ ኣለ፣ ያ፣ ብራቮ። ኣሎ፣ ግን ሓንቲ ጓል ኣላ፣ ብጣዕሚ ንፍዕቲ። ኣብዚ ጀሚርና ኣለና፣ ወላ ብሳፋር ምሽ ነጊረካ ነይረ ትማሊ፣ ሽወያ ክሳይ ገይረልካ ገለ። እሺ፣ እንድዒ ኣነስ መጀመርታ ክንደይ ድሕሪ ኣይፈለጥኩን። ካብ ድጅምሮ ሕጂ እኮ ነዊሕ እንዲ ገይረ እንዳቋረጽኩ ገለ። ሕጂ 6 ወርሒ ክመልእ። ደሓን እዩ። ከመይ እሞ? ቤላ፣ ቤላ፣ ኣነ ከመይ ንበል? ማለት፣ ደሓን ተዋሒጣትለይ ኣነ። ክትመጽእ ትኽእል እያ። ስኻ ንፉዕ ዳርተር ዝኾንካስ ወላ ሓንቲ ክሰርሓ ትኽእል ኢኻ። እንታይ እሞ፣ ንዓኻ ደጸግመካ ነገር የለን ወላ ሓንቲ። ሕጂ ንዓኻ ግዜ ንህባ፣ ረዲእኻኒ? ብዓተይ ወላ ሓንቲ ተኣምነሉ ኣነ። ዝያዳ ኸኣ ኣብቲ ተዋሳእቲ ኸኣ። ሕጂ ኣነ ሓደ ዳይሬክተር ከብሎ ዝኽእል ተዋሳኢ። ተዋሳኢ ከኣ፣ ተዋሳኢ ከብሎ ዝኽእል ከኣ ዳይሬክተር እዩ ማለት እዩ። ኩላትካ ተሓጋጊዝካ እንዲ ስራሕ። ከምቲ ኣይዛክ ኒውተን ዝብሎ ማለት እዩ። ግን ክትመጽእ ተኽኢላ ወላ ሓንቲ። ባይ ዘ ወይ ኣይዛክ ኒውተን ንፉዕ እዩ ኣብ ትርጉማት ተሪኸ ማለት እዩ። ኣነ ላ ተስተብህለሉ ተኾይንካ ማለት እዩ፣ ብዙሕ ኣየስተብህለሉን እየ። ኣነ ኣብ ቀጻሊ ስራሕ ይጥቀመላ እየ ኣይዛክ ኒውተን። ብጣዕሚ ንፉዕ እዩ። ከምዚ ንዘይነበሩ ሰባት እዩ ባይ ዘ ወይ ኣብ ድራማ ዓለም እዩ ክነግረካ ባይ ዘ ወይ ደራሲ ገለ ንዘይነበሩ ሰባት ናብ ዝነበሩ ምጽዎ። ብሓደ ሰብ ድራማ ክሰርሕ ዝኸኣለስ ኣይዛክ ኒውተን እዩ ባዕሉ ማለት እዩ። ኣብ ጽሑፍ ተማሂርና ኢና። ከምኡ ምሁርኩም ዶ እዮም እዚ ከምዚ ገለ ብዛዕባ ኣይዛክ ኒውተን ገለ ነግርኩም ዶ? ሽዑ እሱ የለን በቃ ኣይዛክ ኒውተን ዝበሃል የለን። ትፈልጥዮ ዶ ንስኻ ኣይዛክ ኒውተን? ሶሪ። ስታይ እምበር ብዙሕ እኮ ኣይፈልጥን። ኣይዛክ ኒውተን ባይ ዘ ወይ ሓደ ንፉዕ እዩ። ንፉዕ ክስታይ እዩ። ካበይ እዩ ድምርኮስ ባይ ዘ ወይ? ኣበይ እዩ? ሰላም። Thank you for the ጅብዕቲ ፍጥረት። ብጣዕሚ ኢና ነመስግነኪ። ካብ ሳሪስ መስዋእቲ ከፊልክልና ገለ። ናይስ። ብጣዕሚ ንፈት። ንዓዳ። እኮ ጸኒሐ ነይረ እየ ብሓቂ። ከመይ ተሰሚዕክ እስከ? ከመይ ተሰሚዕክ ንዓኺ? እዚኣ እውን ኣይረኣኽያን እምበር ኣብዚ እንታይ ይበሃል መልኣኽቲ? ከመይ ተሰሚዕክ? ባይ ዘ ወይ ኣሚንክና ጸኒሕክ ዶ? ኣማኒ ጸኒሕ ድዩ? ኣነ ካብ ገዛ ክመጽእ ከለኹ ይቕሬታ እምበር ብጣዕሚ እየ ተጠራጢረ። ማስ በይነይ ክመጽእ ከማን ኣይሓሰብኩን። ሓንቲ ሰብ ጠሊማሃኒ እምበር በይነይ ክመጽእ ኣይሓሰብኩን። ከመይ ከ ናትና የሚንክ ጸኒሕ ናትና ዘረባ? ብጣዕሚ እየ ኣሚነኪ። ብፍላይ እስኻ። ጥበብ ኣብ ውሽጢ ኣሎ ግን ክገርመኩም። ጥበብሲ ኣሎ ክሳብ ሕጂ ኣይወፀን። ባይ ዘ ወይ ኣይዛክ ኒውተን ርኢኻ ኢኻ ምሽ? ኣይዛክ ኒውተን ርኢኻ ኢኻ ምሽ? እዚ ብጣዕሚ ኢና ነመስግነካ። በዚ ናይ ሎማዓንቲ ዝገበርናልኩም ማለት ብጣዕሚ ኢና ፍቓደኛ ምዃንኪ ገለ። ባይ ዘ ወይ ንፍዕቲ ኣብ ናይ ኣምሓርኛ ክሊፓት ክትሰርሒ ምጅማርኩም ብጣዕሚ ንፍዕቲ ኢኺ፣ ትድነቒ ዘለኪ ሰብ ኢኺ።